በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ዕልል ኢልኩም እግዚአብሔር አምላክ መስገን። እግዚአብሔር ዘፍቅረኩም ንስኹም ተፍቅርዎ ቅዱስ ቃሉ ንምስማ ናብዚ ዝተቀደሰ ስፍራ ዝተገባኹም አሃው አቦታት አዴታት እግዚአብሔር ዘፍቅረኩም ሕፃናት በተዘፍቀረና ፍቅሩ ኣብ መስቀል ቀራንዮ ስጉኡ ብምቁራስ ደሙ ብምፍሳስ ዝገለጸልና መድኃኔ ዓለም ኢየሱስ ክርስቶስ ብስሙ ከመይ ቀኒኹም ከመይ መጺኹም ከመይ ጸኒሕኹም አሜን። እግዚአብሔር ይመስገን ኢልና ክነመስግኖ አንደበት ልሳንና ስለዝኸፈተልና ክብሪ ምስጋናን ልዑል ስሙ ይኹን። ንጽሕተ ንጹሓን ቅድስተ ቅዱሳን ቅድስት ድንግል ማርያም ክብርን ምስጋናን ይብጽሕያ። ብሓፈሻ ኩሎም ሁርያን እግዚአብሔር በረኸቶምን ረድኤቶምን ጸግኦምን ኣይፈልየና። እንኳን ኣብዚ ክቡር ዕለት እግዚአብሔር አምላኽና ብድጋሚ ብሰላም ኣብጽሐና። ነዚኣ ክሪኡ ዘይበቕዑ ብሕማም ብዝተፈላለየ ምኽንያት ኣብ ዝተፈላለየ ቦታ ንዝርከቡ ወገናትና እግዚአብሔር አምላኽ ብምሕረቱ በጽሖም ቅዱስ ፈቃዱ ይኹን። አማን እምበር ዘይአማኒ ኣይትኹን። አማን እምበር ዘይአማኒ ኣይትኹን። እስኪ ነዚ ቃል እዚ ብልሳን ጥራይ ዘይኮነ ብልቢ እውን ደድሕረ ይበልዎ። አማን እምበር እስኪ በሉ ዘይአማኒ ኣይትኹን። እስኪ ድገሞ ሳልሳይ ጊዜ እጁ ተተሓዘትልና ንዓና ከጽብቕ ኣርእስቲ ናይ እግዚአብሔር ብዝገለጸልና ዝተወሰነ ጊዜ በዚ ክንዘራረብ ኢና። ዝረሓቐ ኣቕሪቡ ዝረሓቐ ኣብሊሑ ምስጢሩ ክገልጸልና ናቱ ሰናይ ቅዱስ ፈቃድ ይኹነልና። ከም ዝፍለጥ ኣብ ዝሓለፈ ብድምቕ ዝበለ ብለይቲ ባለ ትንሳኤ ኣብዒልና ኢና። እግዚአብሔር ዝኸበረን ዝተመስገነን ይኹን። ናትና ኣምላኽ መይቱ ዝተርፍ ኣምላኽ ኣይኮነን። ክርስቲያን ቅድሚ ምጅማር ሓደ ሕቶ ዶ ክሓተኩም? ኦርቶዶክስ ቅንዕት ምዃና ብኸመይ ኢና ንፈልጥ? ብዙሕ እምነት ኣላ ኣይኮነን? እምነትና ቁኑዕ ምዃኑ ብምንታይ ኢና ንፍለጥ? ቁኑዕ ስለ ዝበልና መቸም ቁኑዕ ኣይኮኒ። ንሶም ቁኑዕ ይብሉ እዮም። ቁኑዕ ምዃኑ ብኸመይ ንፈልጥ? እንተልኩም ብትንሳኤ ጽቡቕ መልሲ ይኮም ታንኩም ዳ። ስለዚ ቁኑዕ ምዃኑ ይትፈልጡን ኢኹም ማለት እዩ ተምስቕ ዝበልኩም። እምነትና ቁኑዕ ምዃኑ ሓቀኛ እምነት ምዃኑ እንፈልጥ ሓደ ብትንሳኤ ክመውቴ ኣብ ሳልሳይ መዓልቲ ከዓ ክትንስኤ ዝበለ መድኃኔ ዓለም ኢየሱስ ክርስቶስ ከምቲ ዝበሎ ኣብይ ጸላቶ ተሓይዙ ተሰቒሉ መይቱ ኣብ ሳልሳይ መዓልቲ ከዓ ተንስኡ። ስለዚ ካብዚ ንላዕሊ ሓቀኛ እምነት እንታይ ኣሎ? ዶክተር ክኸውን እየ ዝበለ ኮይኑ ዝኾነ ኩሉ ክእል እዩ ኣይኮነ። ፓይሎት ክኸውን እየ ኢሉ ዝኾነ ክኸውን ክእል እዩ። ሞይተ ክተንስየ ዝበለ ግን ኣሎ ኣሎ የለን። ንብሕጂ እውን ኣይከውኒ ብፍጹም። ስለዚ እምነትና ሓቂ ዝገብሮ መድኃኔ ዓለም ኢየሱስ ክርስቶስ ኣነ እንታይ ኢሉ ክመውት እየ ግን ከዓ ኣብ ሳልሳይ መዓልቲ ክትንስኤ። ስለዚ ከም ቃሉ እንታይ ገይሩ ተንሲኡ። ክብሪ ምስጋናን ልዑል ስሙ ይኹን። ነዚ ሐዋርያ ቅዱስ ጳውሎስ እንታይ ብል መሲልኩም ክርስቲያን? ክርስቶስ
انت زيتنسئ نيرو سبكتنا كنتم خنا نيرو امنتكم ون كنتم خنا نيرو اللهم بمسا كريستوس ها تزيتنسئ نزموت موفكي عندي تايلنا اين خنسبكم تميتكم ميتي مشمشي تزيتنسئ حمد ولعوه مارتكم املاكم دا ميتو استرفنديو املاكم دا في الحزب ولا عنديو املاكم دا مقابر زسعرنديو وكيم كلنا مداني عالم يسوع كريستوس جن قدمو زموته بفتاوي نيرو موته كما يسعرو لوموت موته كما يحيومو لوموتان قدوس ديوسقروس اب قداسي موت نخسعر نسنتا كوينو ميتو مخنياتو موت اب مدر نغيس نيرو اب غزا ديابلوس نيرو موت زبال كل نفس صادق حاطن بمولو ابي ديابلوس يزات نيرو مداني عالم يسوع كريستوس نزز نغس نزز سلطنه موت نتي كغزالو زهابو موت ايغرمن مليسو نعو غزو خوينو ايدنقن فقرو نديابلوس موت كغزالو زغبره እግዚአብሔር አይኮነ كلهم موتات ابي ديابلوس كونو زغبره اب زمن فدا زنبره 5500 زمن እግዚአብሔር ተዘይፈቅድ ወልሐንት ኃይሌ ብሉን ሰጥና ግን ተመልከቱ ነትዝ ተገዛሉ ሞት ክርስቶስ ንዑ ተገዚው መይቱ ነትዝ ተገዛሉ ሞት ተገዚው መይቱ ግን ካንዑ ሲዕርኻ ተንሲዮ ምክንያቱ ንሱ ሞት ዘይሰራ አምላኽ ስለዝኾነ ንሱ መይቱ ነርተ ዝተርፍሞ እምነትና ከመይ ምኾነት ኔራ ስለዚህ ታልና ሐዋርያ ቅዱስ ጳውሎስ ክርስቶስ እንተ ዘይትንስእ ነይሩ ስብከትና ኮንቱ ምኾነ ነይሩ ወኮንቱ ምኾነ ታይሎም የምመኽሰብኩም እቲ ንስኹም ሰቐልኩሞ እቲ ንስኹም ዝገረፍኩሞ ንሱ መይትዩ እምኖ ሳልሳይ መዓልቲ ተንስዩ ኮይ ነይሩ ስብከቶም ሐዋርያ ተንስዩ ኮይ ነይሩ ስብከቶም ጎይታ ተዘይትንስእ ግን ስብከቶም ኮንቱ ምኾነ ናትና እምነቱም ኮንቱ ምኾነት ነይራ እግዚአብሔር አምላኽና بخرو تنساي خوين تنساي نسل زاوجلنا كبر مسغانان لعلسم يكون سلازي امنتنا حق زغبرو كريستوس اتا اقدمو تملكتو نا ادم زنغور ادم ندوكو نغيروم ندوكو زنغورم ادم እግዚአብሔር بنبيات ززاربو دهيرو خاني تملكتو كريستوس سبيخو لينا سبيخو نبيات انتا غيروم تنبيهم ايكونن ناي نبيات سبكت ايكونن تنبيت يزبال ايتي ناي نبيات تنبيت كن من سبيخو كريستوس سبيخو سلاز امنتنا تملكتو بلي كيدان مس حدش كيدان اندنا صاصر زغيدي بلي كيدان وسقيل يكون مس حق لبنا اندنا صاصر زغيدي مس عدام دنا صاصر زغيدي بزيو حقኛ امنت نبلو نحنا كريستوس أملاخنا كموت يلو ميتوخا كتنسيلو تنسيخا كابز زعب صقا كابز زعب كبر يلن كبرن مسغانان لعلسم يخون ايشي حصر زباله نابزنا يلو ما انت غمصينا قدمي كن كابتن ساي معلتات الله كابسوني تيزن علينا 4 سب سوني سولوس ربع حاموس عربي قدام سابلومي داغماي تنساي صباح مالتي لو مسلن نبعلو زلنا نحنا سوني كريستيان أبوتاتنا نناتن معلتات سيامه هبهم منهم أما ساتيرهم منهم كاب سوني تحسكا سوني انتاي تبال مايدوت تبال انتاي لكم مايدوت مالت مسججار مالتي مداني عالم يسوع كريستوس جينا بعرب سقلت مسموته قطع نفسي الكيديو نبي كيدو نفسي الكيدو تنساي سبي خلن لتنافسيل زنبرا نفسات تنساي سبي خلن زتساغاغرا بتنسايين جن ابوتاتنا شو استدرارب معلت سلازخونه بعل سلازخونه لو مسوني ها كبرت علت ما ايدت مالت كبر علتي نفسات كابسيل نافغنس تساغاغرال كابز عبي زخبر علت يلنا يكون سلازي بين اختب على اللوا كتذكر اللوا بمبال ابوتاتنا سوني تايلوما مائدوت لما
ሰሉስ ልክዕሙ ስያምናታ ኣለዋ ናይ ሰሉስ ስያምኻ ቶማስ ትበሃል እንታይ ኢለኩም ቶማስ ዓልየቱ ወይ ከዓ ወገኑ ሰዱቃውስ እዩ ካብ ሰዱቃውያን እዩ ሰዱቃውያን ካኒ ትንሣኤ ሙታን ዘይኣምኑ እዮም ሰዱቃውያን ትንሣኤ ሙታን ዘይኣምኑ እዮም ክርስቶስ ምስጉድ ይተስዩ ዋላ ብዘይ ስጋ ምስጉድ ይተስዩ ኣይኮነ ግን እቲ ሒዝዎ ዝተንስአ ስጋ ከምዚ ናይ ሕጂ ስጋ ዲ ኣይኮነን ዝኸበረ ስጋ ይበሃል እንታይ ኢለኩም ዝኸበረ ስጋ ንሕና ከዓ ምዚ ዝኸበረ ስጋ ኢና ክንትንስ ዝኸበረ ስጋ ማለት እንታይ ማለት እዩ ኣይጠሚ ኣይፀምእ ኣይዳኸም ኣይረቁት ኣይቆርር ኣይሓምም ማለት እዩ እቲ ኣዳም ቅድሚ ምውዳቑ ዝነበሮ ስጋ ማለት እዩ ዝኸበረ ስጋ ዝበሃል ሎሚ ዝሒዝናያ ዘለና ስጋ ዝደኸመ ስጋ እዩ ዝተዋረደ ስጋ እዩ ዝጠሚ ዝሓምም ዝደክም ዝፀሚ እዩ ድሓር ግን ጥሜት ፅሚ የለን ናይ ወዲ ሰብ መናባብሮ መግቡ መብልዑን እንታይ እዩ ከም መላይ ስለ ዝተባሃለ ምስጋና ስለዚ ዝኸበረ ስጋ ሒዝና እንተስ እምበኣር ቶማስ ዕለተ ሰሉስ እንታይ ትበሃል ኢለኩም ቶማስ ተባሃለትሉ ምክንያት መድኃኔ ዓለም ኢየሱስ ክርስቶስ ምስ ተንሥአ ተገሊጹሎም ነይሩ ምስ ተገለጸሎም ኣነ ከይረኣኹ ኣይኣምንኒ የእንተይ ዝተሸንከሮ ከይረኣያ ኣዳዋይ እውን ጎኑ ዝተወገ ከይዳሰሰ ኣይኣምንኒ ኢሉ ነይሩ በዚ ምክንያት ቶማስ ተባሂላ በዕለተ ሰሉስ ተሰይማ ማለት ስለዚ ቶማስ ሰሉስ ትበሃል ማለት ናይ ታሪክ ቶማስ ድሓርኩም ወፂና ምስ ዳግማይ ትንሣኤ ተታሒዙ ሳልሰይቲ ኣልዓዛር ትበሃል ሳልሰይቲ ትኾን ዘላ መዓዝያ ረቡዕ ማለት ረቡዕ እንታይ ትበሃል ኢለኩም ኣልዓዛር ማለት ካን መድኃኔ ዓለም ኢየሱስ ክርስቶስ ኣዝዩ ዘፍቅሮ ዝነበረ ሰብ እዩ ነይሩ ማርያም ማርታን ዝበሃላ ኣሕዋት ኣለዎ እዞም ስድራ እዚኦም ንክርስቶስ ብጣዕሚ ዘፍቅረሎም ሕንቕንቕ በለ ብመንፈሱ ተባሃለሉ ከመን ክርስቶስ ኣልዓዛር ምስ ሞተይ ትዝክሩኒ ሕዳኹምኩም ኣልዓዛር 4 መዓልቲ ምስ ገበረ መድኃኔ ዓለም ኢየሱስ ክርስቶስ መፅኡ ካብ መቃብር ኣተንሲኡ ነይሩ ተኣምን እንተትኾንስ ትንሣኤ ህይወት ትንሣኤ ሙታን ክትርኢ ኢኺ ኢልዋ ነይሩ ንሓብቱ በዚ ዕለት እዚ በቲ ሽዑ ስለ ትንሣኤ ሙታን ዝመሃረሉ እዩ ኣለና ሓሳብ ስለ ትንሣኤ ሙታን ዝመሃረሉ ስለ ዝኾነ በቲ ዕለት ንሱ ከዓኒ ንኣልዓዛር ብምትንሱ ብዙሓት ኣሚኖም ነይሮም ብዙሓት ኣሚኖም ስለ ዝነበሩ በዚ ምክንያት ረቡዕ እንታይ ተባሂላ ኣልዓዛር ተባሂላ ኣልዓዛር ብጣዕሚ ዘፍቅሮ ንጎይታ ዘፍቅሮ ጎይታ እውን ንኣልዓዛር ብጣዕሚ ዘፍቅሮ እዩ ስለዚ ረቡዕ ኣልዓዛር ተባሂላ ስለ ትንሣኤ ሙታን ዝመሃረላ ጎይታ እውን ካብ ሙታን ዝተንስኣሉ ቅነ ስለ ዝኾነ ማለት እዩ ሓሙስ ኣዳም ትበሃል ኣዳም ህዙነ ወትኩዘ ልብ ይብሎ ሕዙንን ልቡ ከዓ ዝተከዘ ተስፋ ዝቆረፀ ዝነበር ኣዳም ገነት መስል ቅድስ ስፍራ ካብ እግዚአብሔር ዝመስል ጎይታ ሰራዊት ተፈልየ እንዳበለ ይሓዝን ነይሩ ኣይኮነ ዘመኑ ይተክዝ ነይሩ ብሓዘን ይሕልፎ ነይሩ ይወድቕ ይትንስእ ሱባኤ ይኣቱ ዲያብሎስ የፍርሰሉ ብዙሕ ፈተና ብዙሕ መከራ ሓሊፍ እዩ ንንስሓ ክብል ማለት ስለዚ ኣዳም ከም ዘከሓሓሶ ዳግማዊ ኣዳም ክርስቶስ ኣዳም መሬት አንተ ወትገብእ ውስተ መሬት ኣዳም መሬት ኢኻ እሞ ናብ መሬት ክትኣቱ ኢኻ ክትምለስ ኢኻ ክትመውት ኢኻ ኢልዎ ነይሩ ግን ኣዳም ኣይሞተን ናይ ኣዳም ሞ ዝሞተሉ መን ክርስቶስ እዩ ስለዚ ከም ዘከሓስሰሉ ኣዳም ዝብል እውን መዓልቱ ፈልዩ ናቱ ክዝከር ስለ ዝግባእ ክፅዋዕ ስለ ዝግባእ ኣቦና ኣዳም ረቡዕ እንታይ ኢሎም ኣቦታትና ኣዳም ኢሎም ፀዊዖማ ማለት እዩ ዓርቢ ቤተ ክርስቲያን ትበሃል ቤተ ክርስቲያን እምነ ዓርቢ እንታይ ትበሃል ኢለኩም ቤተ ክርስቲያን ከዓኒ ኣብ ሓድሽ ኪዳን ኣብ ብሉይ ኪዳን በበይና ኣብ ሓድሽ ኪዳን ብደም ክርስቶስ እያ ተመስሪታ ብመን ኢለኩም ብደም ክርስቶስ እያ ተመስሪታ ነዚ ጴጥሮስ ስታይልዎ ኣብ ርእሲ እዛ ከውሒ እዚኣ ጴጥሮስ ንስኻ ስሞን ወዲ ዮና ጴጥሮስ ንስኻ ከውሒ ኢኻ ኣብ ርእሲ እዛ ከውሒ እዚኣ ከዓ ንቤተ ክርስቲያነይ ካሃንፀየ ናይ ስየል ኣፍ ደጌታት ከጥፍዋን ከናውፅዋን ኣይክእሉን እዮም እምበኣር ተመልከቱ ኣብ ሓድሽ ኪዳን ኣብ ልዕሊ ከውሒ ፅኑዕ መሰረት
كوح استبعال كريستوسي كوح استبعال مني لكم كريستوسي صنع مسرت كريستوسي اب كريستوس تمسرتت امنت يا زلاتنا لمن تعالى بيتروس كوم إلو وند حدا إلا أنت ووتو كريستوس ولد إغزيابير هياو إلو مسكيرنير نسخا ولد هياو إغزيابير كريستوس يغايلو سلاز مسكرة بزا أمنت زيان نزل عالم صنيعة كتنبرة تاين دابلت كريستوس هياو ولد إغزيابير كريستوس ولد هياو إغزيابير إيو ولد هياو إغزيابير إيو دابلت دا مسكرت كتكيد يالو مخان انا انتاين دابلنا اينا مسكر كريستوس ودي ياو اغزيابير محارني دابلنا اينا غيكون سلازي بيت كريستيان تبعيلا بدموز مسرتها سلازو خونت بعربي رئيسا خيلا ختذكر إلو مابوتاتنا بيت كريستيان إلو مامالي قدام قدسات انستي تبعال قدسات انستي اذن قدسات انستي وانجيلاو لقات صحيفو ولو 24 بزح تنغيرلنا اللي كافتن 36 قدسات انستي اسكا مالتي مدهاني عالم ኢየሱስ ክርስቶስ አብዙ ዓሎ እንዳወዓላ አብዛ ሓደሮ እንዳሓደራ ስንቅ እንዳሰበላ በገንዘብ እንዳረዳ ለድሕሪ ዝኸዳ ዝነበራ ቅዱሳት አንስቲ ቀለልት ከይመስለና እንታይ ለክን ቅዱሳት አንስቲ ኩሉ ነገር ዝዕዘባ ዝነበራ دحارون أبزت تحازلو ددحري انداخدا كساب قرانيو اندابخيا زسعبو زنبرا قدسات انستين نسطراي معسكوينو مسمته خساب مقابر سيبنو مستقبرون بليت اندامصا زريو زنبرا انسنين حواريات تعصيم ابغزا تن قدسات انستين لذيو مجمرتا استغلصلان مريم مغدلاوتي اكون مريم مغدلاوي حجي تملكتو اذن قدسات انستي كساب كندز تبعتين كيدن كساب كندز رحقتين كيدن نزيكو قال تفكير ايتكالني ايزبالكو تصلي ايتكالني اشوخيا تفتيا خاني تفتيا تنصف سلازف قرون كريستوس كساب قراني خيدن كساب مقابرو خيدن مسمتون بوتادرات يحلو نيري كوصلونايم كم زخغبرنا كيبلا بليت انداخدا شتن خباي خدان يره مالي سلازي نزن قدسات زدن قاديتات نمغلاص قدام تاي تبايلا قدام اسكي مچم زلنا غزي كفو اندي نمنتاي ان كانت زي كنا دكنس يكساب كندز اندحد ارحقت كيدن كساب كندز دا اندحنا نغرس تفكرونو اب اورثودكس توادو نمنتاي كنت زي فقدلن مچم اب عد انجليز باتراريك تشيما حمزه قالتنستيتي ويكاني سبيتي ابز حصر غزي تغليصلو እግዚኦ ማረና ክርስቶስ ይዘብን ፓትራሪክና አንብዘለን ፓትራሪክ ተሸይማላ ማለት አብ አድ እንግሊዝ ሕጂ ነው ይገበረ ካህናት ክትቀብድ ያቆናት ክትቀብድ ማለት ኢዳ አልዒላ ንምንታ እንደቅንስቲ ሕዋትና ደቅናን አዴታትናን ክህነት ዘይወስዳ ንምንታይ ክህነት ዘይፍቀደለን ክርስቶስ ጸሊኡ እንደኹን نحن سلازف قرنا نحن صليك ندخون ايكون مش انت تصلاكن مو مجمرتا تنساي نحنا يمجلسن انت تصلاكن مو اد كريستوس كتبالاي مقاقن اد كريستوس تبارت كو دنجل ماريا سبيتي ايكون سلازي انت تصلاكن زخول لي مغبرن من تاداهم غيرو كهنت ندق تبعاتي تراي توهيب الله نعم حسن كهنت ندق تبعاتي تراي توهيب نمنتاي ندق تبعاتي توهيبو تذكروا ان حدا اخونكم امستيرات ابز فصملو اذا ندق نسيو مسي نبران نابنا سغون دومن كقبلن كلو ازي سغاي بلعيو ازي سغاي بلعو ازي خا دمي من تبزحات نحلقت حتى ازفس دمي انكو بلعو كلهم كله انكنا بالعيل وندي ها ايولن نمنتاي مدهاني عالم يسوع كريستوس اذا مستير زخفصم كله سلك مستير قدوس قربان فصم كله نتو 10 تخلتا واره تراي فليوم نير مستير مفصام سلطان دك تبعات يتراي توهيبو مقبا مشام مطما كهنت مهاب قدوس قربان مقبال مقداس ميرم مقبا زياتهم بمولهم ها نمن توهيبو
ندق توعاتيو توهيبو ندق توعاتيو خن كله يتوهيبو أيكونن نخلي توهبن زتفليم كابزو كله عسرت خلت حوالات مريض يبوهم لمون أنا ديا كهاني مجدو حوي كهاني باللين ديا كوني باللين نمنتاي كان زي كون كيلا أين صرصرني أنا نمنتاي كان زي كون أي بالني እግዚአብሔር ነናት ጸጋ ዘሐወሎ ለሞነ ትዲቁና ትከነዝል መሪ ጽዳንበር ኩሉ ካህን አይኮን ካብ ደቅ ተባዕቴውን የዝብ ዘሎ ኩሉ ካህን አይኮን ኩሉ ዲያቆን አይኮን ካብ ደቅ ተባዕቴ መሪ ጽውኒ ካህን ዝገብር ዲያቆና ዝገብር ማለት ስለዚህ እንባር ተመልክቱ ምስጢር ንደቅንሲ አይተዋበን ግን ከንታይ ተዋይቡ አገልግሎት ተዋይቡ ካው ዘይፍ አገልግልት መቸም ንሕናሲ ካህናት ናይ እግዚአብሔርና ኩላትና ንባል አለና በሐሳብ ካህናት ናይ ክርስቶስ ኢና ንባል ደቅንስቴና ደቅ ተባዕቴና ግን ምንታይ ናሁም ንባል ተባለ ኩላትና ንምስጋን ዝተጸዋዕና ኢና ግን ምስጢር መፍጻም ግን ዝተፈለየ ቀዲስ ካምغራብ ምጥማ ክህነት መሃብ ሜረም ምኽባ ንስተፈለየ ስልጣን ክህነት ዘሎ ወይ ዲያቆን ከማን ኮም ገብር አይክልኒ ስልጣነ ክህነት ዘሎን ካውን ለዓል ዘሎ ወይ ካህን በዓሉ ከጠምቅን ቅዱስ ቁርባን ከቀብል እንትራይ ዝኽል ጳጳስ ኮይኑ ግን ክሸይም ይኽእል ካህናት ዲያቆናት ማለት ደቅንስዮ ግን ከገልግላ ልክ 536 ቅዱሳት አንስት ነበራ ተፈቂድለን እዩ ማለት አላና ባዛ ስለዚህ ነናትካ ጸጋ ስለዘለይ ሎሚ ከም ዝመሰል ተመሲሎም ብዙሕ ግዜ ይባሃል ደቅንስዮ ካህናት ዘይኮና ንምንታይ እዚ ዲክታተርነት እዚ ከምዚ ይባሃል አይኮነ ደቅ ተባዕቴ ንምንታይ ዘይጸንሱ አይከውኒ አይኮነ አይከውኒ ንምንታይ ዘይጸነስና ኢልና ክነብል ንኽእልና አይንኽእልን ምጽናስና አኽኒ ተዋሂቡ ምውላድና አኽኒ ተዋሂቡ ጸጋ አኽኒ አደም ኾንኮ ጸጋ ኳይ አደም ኾንኮ በረኸት ኳይ እታ ትወልድ ንሳ ክድሕኒ ያኮይል መጽሐፍ ቅዱስ ተቀሚጥልኮ እታ ትወልድ ንሳ ክድሕኒ አደ ትኸውን ማለት ስለዚህ ዝዓቢ ነገር ተዋሂብክና ኣለኽን ማለት ካብ ዝዓቢ ነገር የለን ብድሕሪ ሲዒቡ ዝብሎም ወርሓዊ ጽግያት ኣሎ ክህነት ዘየቋርጽ አገልግሎት ያይኮነ ወርሓዊ ጽግያት ዝኾኑ ወርሕ ክድቅሳ ክላ ሰሙን ክድቅሳ ክላ ኮነ ኣብ ሕክምና እሞ አገልግሎት ጠጠው ክብልዲ ማለት ዝብላሎ አቦታትና ዘቀመጡ ትውፊት ማለት ካላይ ነገር ደቅንስዮ ድምፀን ጥዑም ይዝባሃል ኣብ ቅዳሴ ንብዙሓት መስሓት ምኽንያት ከይኮና ተባሂሉ አቦታትና ወናቅሚጠምሎ እዝን ከምዝን ክዛመሰለ ነገር አሎ ግን ዛዕበየ ጸጋ እግዚአብሔር ይብክናሎ አይኮነ ዛዕበየ ጸጋ ይብክናሎ አገልግሎት ግን ብዘላኽን ቤተክርስቲያን አይትመነ ቤተክርስቲያን ትባል በዓላስ አቅለስያ ማለት ቤተክርስቲያን ማለት አቅለስያ እኮ አደ ማለት ኳይ ሕብረት ኳይ ስድራ ብዘየደኽ ተሓብር ትኽእል ያ ጥርነፍ ትኽእል አይትኽእልን ቤተክርስቲያን ማለት ካኒ አቅለስያ ማለት ካ ሕብረት ማለት ሕብረት ማለት ስለዚህ ባኸኒና ንሓብር ባኸኒናውን ኩሉ ነገር ዝኸውንሞ ዓቢ ጸጋ ተዋሂብክን ይሁን ማለት ሓደ ግዜ ካህናት ወይ ገለ ክንረኽ ከለና ደቅንስዮሲ አባና ኦርቶዶክስ አይፍቀድኒ ሓደ ደስ ዘብል ናይ ክርስቶስ ሐዋርያዊት ዝኾነት ቤተክርስቲያን ምላውና በዚና እነዘኻኽር ማለት እዩ ናፍቲ ናይ መወዳእታ አርስተይ ክኸይድ ሎማዓንቲ ዳግማይ ትንሣኤ ይኹን አማን እምበር ዘይአማኒ ኣይትኹን ዝተባህለ ከም ተቐዲመ ዝበልኮ ሐዋርያ ቶማስ ምስ ሐዋርያት ኣይነበረን ጎይታ በዕለተ ሰንበት ክመጾም እንከሎ ብድሕሪኡ ሐዋርያት እንታይ ኢሎሞን ቶማስ ጎይታ ከም ዝተንሰው ኮሪናዮ ጎይታ እኮ ተንስዩ ኢሎሞ ዋ አነ ከይራኹ ኣይአምንን የእንተይ ከይራያ ዝተሸንከሮ አዳዊ ከይዳሰሳ ጎኑ ሰጎ ኣይአምን ኢሉ በቃ አንጾርጽሮም ገለምታ ክሳብ ምንታ ዘይተአምን ገለይሎ ግን ዝግበር ነገር የለን ክርስቶስ ከማአቶም አይነኮነን ነሩ ገና ብዕጹን ገዛን ኩሉ እንዳጸለየ ኩሉ ብለይቲ በዚ ዕለት ዳግማይ ትንሣኤ ዝባሃል ዘሎ ንቶማስ ዳግማይ ትንሣኤ ንምግላጽ ዳግማይ ትንሣኤ ማለት ተኸቢር ትንሣኤ ማለት አይኮም ይኮነ ግን ንቶማስ ነቲ ተጠራጢሩ ዝነበረ ሐዋርያ ንዑ እምነቱ ፍጹም ምን ትኽገብረሉ ብዕጹ ገዛ ሰላም ለክሙ ሰላም ንዓኻትኩም ይኹን ኢሉ ዝመጸሉ ካልኣይ ግዜ ማለት ሎሚ ዳግማይ ትንሣኤ እንብሎ ዘለና ንቶማስ እምነቱ ከጽንዓሉ እምነት ፍጹም ክገብረሉ ካልኣይ ብዕጹ ገዛ ዝተገለጸሉ
علت مالتي شو قويتا مسمس انت لهم توماس قرب لهم زتو شنكر عداوي زتو شنكر عقارة يرئي عداو كام صاين نابقون يدهسس يلو شو إلو نيرو قدي ما يكونن إيدي استوقع قون خير أخو أيام نيل نيرو إيدو سديدو إيدو مسددة إتا السددة إيدو تغمريرا ثريفة تغمريرا مالتي وانتا بقوهر سديخم انتا يزغون يغمريرا يكونه لك عم تغمريرا ثريفة نمنتهي لا تغمريرا ودي أقدمو كوي حافظهم نيرو كوي أرتحتي يبل نير يسالمو نيرومي تخوين على حجي تغمريرا بزي خبره سيقا أتسيا تايلكم بزي خبره مولوكوس توادي سيقا يكونن كان نزي حوارا قدس باولوس انتايلو كريستوس نفلط انتبلنا حجيقين كم تقدمنا نفلط ايكونن كريستوس نفلط انتبلنا حجيقين كم تقدمنا نفلطو ايكونن تاي مالتي أقدمهم بخمين زفلطو زي ديسس زي چبت زي السعام قالين زفلطو ايكونن حجيقين زي السعام ايكونن زي ديسس ايكونن سقال لو قنز خبيرة سقاي سلاس توماس مسحزة تقمريرو شعو بحكي امان بامان قويتاين عملاخين إلو من توماس شعو قويتان تايلو توماس بحق بلك اللغو نسخة سلا زرع خاخا زعمن اتوم كيرعي زعمنو انتايم بصواني ميلو نزيو امان مبر زي اماني تخون إلو مبار تملكت لما عندي امناتو زصنع الليو امناتو فتصم زغبرلو نتوماسيو مالتي كبر مسغانا لعلسم يخون توماس نمنتاي كوميلنا عند حدايلنا كلته مخنيات نتقس كابزحو حدا صدقاوي يلنا ايكونن صدقاويان تنسي امتانا يامنونيم مستزي امنو صلوا زمصو حبرتسب الله كيرعي ممس حواريات كله تنسي خيرعي خامن كبيدي نحنا وانت نقول العليم بتحتي من قبرنا الله انا محسن سلازي تخكليو بتنسو زمصو حبرتسب مالتي كالاي مساوارات كله نص زي رعايه احواتي زراعي وندا بلد يخسبق كابكمو يعنتي زراعيو اداوي زداسسو ندا بلد يخسبق كماورات يقلل يكون نزم خنياتيو كوميلو مالت سلازي بز مخنيات እግዚአብሔር አምላካ ኢየሱስ ክርስቶስ ተቀቢሉልኻ ተገሊጹሉ ማለትዩ አመወዳታ እንምልከቶም ታዩ ንስኻ ስለ ዝርዓኻ ዝኣመንካ እቶም ከይራይ ዝኣምኑ ግን ንሶም እንታዮም ብፁዓን እዮም ኣነ ንስኻትኩምን ልክዕ ከም ሐዋርያት ኣይረኣናየን ኣዊ ነበርና ናፍቲ ዘመን ኣይዳሃሰስናየን ክሰብክ ከሎ ድምፁ ይሰማዕናየን ግን ኣባ ሕርያቆስ ከም ዝገልጾ ብዕንተ ሐዋርያት ርኢናዮ ኢና በአዛን ሐዋርያት ሰሚዕናዮ ኢና በአዳው ሐዋርያት ዳህሲስናዮ ኢና በአጋር ሐዋርያት ምስኡ ተማላሊስና ኢና ስለዚህ ነዚህ ብምሳር አዳውና ዝዳሰሶ አዛንና ዝሰምዑ ይዕንትና ዝረአያዮ እንዳበልና ንኸይድ ኣነ ንስኻትኩም ሎሚ እምነትና ብክርስቶስ ከመይ እዩ ከመይ ዓይነት እምነት እዩ ዘለና ብሓቂ ንክርስቶስ ንኣምኖ ዲና ንኣምኖ እንድሕር ዳ ኮይንና ኣብ ህይወትና እዩ ዝንፀባረቕ ንተኣምኖ ነገር ኣብ ህይወትካ ተንፀባረቑ ስለዚ ኣነ ንስኻትኩምን ነብስና ክንፍትሽ ይግባና ቶማስ ተጠራጢሩ ገለ ዘይኮንስ ንሕና ኸ ክንደይ ግዜ ኢና ተጠራጢርና ኢና እግዚኣብሔር ገለ ነገር ለሚናሲ ይህበኒ ዶ ኣይህበኒን ዶ እዚኣ ዝተሓልፍ ዶ ኣይተሓልፍን ዶ ትኾነለይ ዶ ይትኾነለይን ዶ ይሰልጠኒ ዶ ኣይሰልጠንን ዶ ይበፅሕ ዶ ኣይበፅሕን ዶ ይፀንሕ ዶ ኣይፀንሕን ዶ ኢና ንብል ኣይኮነ ኩሉ ህይወትና እንተ ዝተመለይ ዝኣምን ግን ይኾነሉ ነቲ ዝኣምን ኩሉ ይኾነሉ እዩ ስለዚ ኣመንቲ እምበር ዘይኣመንቲ ከይንኸውን እግዚኣብሔር ይሰውረና بتغكل لكريستوس آمنا بتستنجرنا سمعنا آمنا تتأمقنا ولد كريستوس تبعيلنا إنا تسوينا زلنا كم تولد كريستوس تبعيلنا استسوعنا ولد كريستوس تبعيلنا كنبر كريستوس يفقدلنا نسوخ تنسن احنا خين موت እግዚአብሔር መንፈስ ቅዱስ ይርዳና ንትንሳኤው ዳይና ዘበሰረና ክርስቶስ ክብር ምስጋና ለእርሱ ይሁን ወስብሐት ለእግዚአብሔር